ዝነበርኩም ተዓዘብቲ ምኽራዊ ዘተ ዝቐርበሉ ሰዓት ኣኺሉ ሎ ዝናይ ሎሚ ሒዝናዮ ዘለና ዛዕባ ድማ ንቕሓት ሕብረተሰብ ኤርትራ ኣብ መስርሕ መኸተ ኮሮና ቫይረስ ዝብል ትሕዝቶ ክህልዎ እዩ ነቲ ኣልዒልናዮ ዘለና ኣርእስቲ መብርህ ክበና ኣብ ስቱድዮና ዓዲምናዮ ዘለና ኣቶ ሃብተ ግብረ መስቀል ሓላፊ ሄልዝ ፕሮሞሽን ሚኒስትሪ ጥዕና ዞባ ማእከል እዩ ኣቶ ሃብተ እንኳዕ ደሓን መጻኻ ኣቐዲመኻ ኣብ ሰመይ ምስም ተኸታተልትን دقيمة مسكنك إذا حزنا زلنا بزعبان نقحات حبرتسب إيرترا مسرح مخت حمام كورونا فيروس زبليما سلازي كدمنا تاونا أمر نقحات حبرتسب كما يو انتهي مالتيو رأي عديب أقدمي ني استقبل لي عدمي ني مستر زينا بفلاكا أنا أقول قلت تلفزيون إيرترا أقدمي خمس جندلي كم أمر نقحات حبرتسب وكاتي كوميونيتي كونشسنس نولو نقحات حبرتسب أو حتى إرنا معنجزية كمعبل زي كإلن كجمجم زي كإل أكو دمر نايت دك سبات ولدتاتهم أكل لمدتاتهم بهلتاتهم ابنتاتهم بمخانز تقاملو ورشاو توهو ويكا تعدل تخينو ترجم وهل تومكروتات ويكا كبرتات حبرتسب كم ممرحي وتاو سرعتهم من نبارهم بمرعام زقول قولوا فولي من النتهم زخانة ركيق حيليو إذا ركيق حيل خا نتي حبرتسبات هيوتنا يدك سبات وي حبرتسب ببهاريو حدو تطحلو خنا مجدي ويكارو زخنا جوعزي ولا الهيوت سلازي حبرتسبات نزي نقحات زي تطعيمهم كاني نستفعل لي زقانو فم فصاميتات ويكاتور ايتات كا كم مسارح تطعيمهم كاني كتقوملو يرايم سلازي زي حبرتسبات اب استفعل لي وان زتقوملو ويكا زخصوتو تريتات بعوت ويكا بسعرات بتأمرت ويكا بمتفنان بايبولار كوينهم ويكا بمعبال ويكا بورقت نخزازمو زحجز وساننت زلو حددا ديناميكاوي ساعاتيو إلنا هنطقطا نغل حراي صبو ازيتو خينو نقحات حبرتسب كم ترجمو أبزوان زي أو عالم كلولاو نايزي كوفيد 19 حمام كورونا فيروس أقاتيم الله سلازي إذا حمام إذا مسمى نقحات حبرتسب عالم كم يتصنيو رأيزي حمام كوفيد 19 أب عالم كوين أب هاجرنا درجة كاب زغلقل 4 ورحيو غير دولو أب العلاقة تيمتنا عسترتن هاجرات انجزاتاتن عتيقة كبيت سبعون كتوام كلولاو زي صعب زلو عابي ويكا جزيف زي على ما بتعنا وسقعتي تبهايدي قلت أبزح حجي هاجرات انتي كوينين نز جزيف سبعة وتسقين كلولاو زي كتوام كلولاو خصت سقالس زقسبن قدات انتي انت دايلنا نقحتنا حزب تاعتني نقحات زي كم زبلنا حدا ركع حيليو إذا ركع حيل سلازي تتقاملو خاني درجة بزح زخانة سبعوي تسقاتن كخسران كتوامي همشنا خاطوان كان رينا لنا زي حجي أبتم كورونا عتنا خريق لنا خمس ملبمين نايخلقها ملبمنا جبر كعينتيو بزح مسترعي قدهاتني روح حدا قبو شلتنتنا أحزابي إذا شلتنت أحزاب مس تجانني نايك أزاف البحريات مهلا وتحمام إن ترى حزبتها درجة مس ميزان نايت حمام كوري كادن أقالي لهم كريه وجميرهم نسوت رايد يكون خم كلا نتبيلنا هم توصل نقل نزح حمام زين مكل خالص تحبروا استراتيجيات مغرتات حبريات وسانيتات كاني زي مخبارك زي متكباري نابنت حدا خابز توصل زقل زي نايم حبر والحقات زي محلاو زي أبع الإندونيسيا زرعه كلا هاي منطقة بعلات زونا بإندونيسيا عندو كوريان زرعه بهلاو أمنتات ويكأمت غاب عن صارت نايم كلا خلي ميلانا كوفيد 19 خاب بعد الإندونيسيا زرعه قرخت قاسي هولو كم سال ساي استدانا ويو مسلو كنتات كا زي الزامودو ويكأ زي كورو سانيتات نمرحتات نابقلم هابي نيرو إذن أبنت نوشبان نمرمرا ناي كوفيد 19 بولنتينيا نتناي والكسبات فقد مهابن دي مهابن تمركز وزقده إذا أبع دوب أفريقيا عندو كوريان استرعي كم أبنتنا نظام توصل نقل إذا أبدو كوريا حنتي عدق واتوسان حدا عامت مس حدا بزي حمام مستلق في سب صبوا دخان ركبات سلزمرا نمرمرا نوشبان أبستحدث الأوان نسيقاتو درجة أبقلنا بحلاوي أمنتات منطقة خبات كذا خان وزح حسابات كم دلك كمتي زنجر بالحرزي إتي منستري فتح نايت حجر أب حجاجاتي إتي خاني بخم جبت جبن قاطير أخسر حلو جميرو مالتيو كم تعبين نجيم بصحات حدش تمل كفتات نخماسين قد دايكويني مالتيو إذا أجمعت زي أو عالم كان نزدر أنا وكان رئيس لنا كبيت سبعون كنت أنقل لاوت كأخسر كيلو مالتيو حراي صبغ أتو هبت ما حلال في ومت حلال في من قدي ناي كوفيد 19 مسبه لنا متأثرك بخمي نقولته
ኣብ ናይ ምትሕላፍ ሜላታት ወይ ከዓ ኣጋባባት ናይ ኮቪድ 19 ከም ዝበቀጻል ዝጥቀስ ዘሎ ብምስዓል ብምህንጣስ ከምኡ መሰላምታ ኣዳውን ገጽን ሕሙም ብምትንካፍ ከምኡን ብሕሙም ዝተንከፎ ለዓት ናይ ማዕጾ ማኒላታት ካልእ ዘቤታዊ ኣቑሑታት ቴሌፎን ኮምፒውተራት ጣዋሉ ለዓት ናይ ቴሌፎን ካልእ ብዙሓት ነገራት መፋትሕ بخمسات كتحلال فخيري نازل حج مسبح لنا أتأثير كآخر وخلا أزي أقداس خويني ترخبه نابدت حتى خاطر متحلال فيه من قدتات مسعال مهنت أصبي كافيت من بالتدارينا زين حب هالتات ناي ولدنا كل جزء مسرت ناي بحلنا ولدنا سبع أيام سبيتهم أبوتاتنا عديتاتن كرايا خلوا بزي من دي لا يكودنهم كل جزء تفوقهم ويكاز خون فيت كلوا وينتشوا كلوا تخوينهم ويكسعوا تخوينهم من دي اللي متقام نير ناي من دي تقامنت كحدا دورنا يبلان سرحت ورقة أيقونة نشارك كلا أبز خونه يكون جزء خان أبز رصحة اللغة حتى يبقى أنك إذا كان كنت كمل لا تخيله سلزي أقداسي تا أبز حجي زلنا وان منديل نتكمل لنا يلنا من الوقت كل سب زموس كوري بزح زي تكمل لا سيب الزحمة جزء مصعود أنت نتكمل لنا صوفتي نتكمل لنا صوفت البحر يطلع يقول لها سرحة ورقتي زي الرأي الدقة تدورنا هاتونا له زم دورنا هذه أتوم كأني نيتعفى في النت بحر سلزلهم نسرعة مستنفاس حمات من كلعات كم نخوني قبلنا قال الصوت تاتكا أنا زلهم تحسوا تابين له إذا مش أنا هذا أتوم كاني كم زين أي قطع بحرات حجاب كان نسرعة مستنفاس حمامات كقالوا عناونه اليوم تزور من قد حجة أفضل جناي كوفيد 19 فتالو مالتي ما هو تقول حبريتات كاب حبريتات ناي كوفيد 19 حنتي ذا سعيلة مالتي سلازم نقال علنا إتاسال السيتن زخفت الناي صوفت أنتيا ولا حادث دربيوان حدا صوفتا مقد حلا خويناس مسا طفطاف الله مسا اخت الله مسا نطبطبات تاي سرعه مستنفاس ابتا صوفت له جاتهم كام تحلاف مالتي سلازي مس استراتيجي ناي كوفيد 19 ناي مكلخال ميلات كرخلو ولا حادث سب كحملنا يولنا لنا ما حادث سب نحدا حاميمو يتلخيف خان وبزح حسابات كلكب سلازخيل سلازي ازي مس علن هنطاس نتقمل زلنا زياده ابتا نباريت دخنت اقابنا ولدنا مسرت بحلنا زخنت مندي نتقم زحاشي خويني يسمعني حرای طبق ابتنای میداب محتاب ایرون الله کن کتوله زگبا نگرات اب علمون مزست اساس حقتات الله او ازي مسلامتن اداون نگصات متنخاف كم تحلاف ناي كوفيد 19 مسؤ تاساسير زخيد ازي ناي ايد نصحنا محلاوي ناي ايد نصحنا محلاو كا بمصنعات استسني بدرجه عالم ناي 2015 استخايدو مصنعات الله ازي اتوم زحبرو حبرتات تهاليو ايدنا اين فلطانينا نينا خفتنا زخيل قال تحستو ويكا نايز مصنعات او صحف اب 2015 استخايده بزعام حساب ايد كنري انت الاخيرنا زخون يكون سب اب ساعات كندي غزي قصكا تحزا انت الكا اي فلطاني ولا ناي غمغموني 23 غزي اب ساعات نقصنا نتنكفو ويكا نحزو مالتي زي كاب زخون يكون سب زحسبو نلعلي مالتي قال بغمغام اوشت فرقي ساعات ن 300 زخون النغرات كان تنكف بداونا مالتي نزوب 300 استنكفنا يم نغرات كاني كساب 840 شح نستفعل الحمامات تنقذ خونو تهواسيان ويجرمس عبيدنا اصلو يخولم مالتي كا علبو يخولم 500 ميتاوت زخون كاب كل حزب عالم كا اداون بغبو يحصو انتي مالتي اداون بغبو يحصو كنكل ناس نتو مولو تكنيك زي حجن رئيسنا مسكوبي 19 زمص ميلات تحت اصوا نعي يخطول مالتي 500 ميتاوت دارغا يولون يزسمع مالتي زبس حسب كايدن محساب كاب شدشت كاليت نلعل غزي وسدن نحصوس غزي هيون محسابيت غزي سي هيون شدشت كاليت زي كونه حجي مزناي كوفيد 19 تكنيكات تحاصوان رئيس زلنا كاب 20 كساب 30 كاليت يزبل سلازي از مصنعتاو صحف زحبرو جين شدشت كاليت راين تتقن سلازي بغزيس اي هيون يزلو مالتي كال 33 ميتاوي دما ادم كحصو خلو صابنا يتقوم عجب صابنا خيت حصنا ماي تراي غيرنا إنا نحدا تحصينا يو زصرنا خويني سمعنا نبر كلاي غزي بصابنا غيرنا نحصو خلنا زوص رصحات رديو سلازي بماي تراي محساب اقداسيتنا يولون رصحاتو يسددني سلازي تازحشت منقد ما ينصبنا المحساب اقداسي يغبرو مالتي كال تمكرو محساب اذا بهاجرنا انت دارينا جين كابلت شحن شمونتن استلع عليه حدا عبي بزعبا هاند هايجين بروجكت نيريو زي داركنا استاد 5 عامات كيدو جين بزح اي تسرحالون سلازي مس مكلخال ناي كورونا فيروس زي محساب ايد حدا عبي ناي مكلخال استراتيجي سلازو خونه زي تداخلنا له زلنا ناي محساب ايد زياده برابر كاب اقاطامي صبو كاين يسمعني حراي صبوات هات اسكي امو ناب نقحت ناي حبرتسب ايرترا انديتي قندر اسنا نقحت حبرتسب ايرترا سلازي امخته ناي حمام كورونا فيروس كما يغمغم بزز بلنايو امرات مالتي حراي ممزنيتات نقحت حبرتسب ايرترا حنت خابتي كم نقحت نحبرتسب ايرترا لنا نريا
ምብሃልን ሓበሬታታት ምልዋጥን ሕብረተሰብ ኤርትራ እዚ ሓደ ካብቲ ንቕሓት ናይ ሕብረተሰብ እዩ ምክንያቱ ሕብረተሰብና ክንሪኦ ከለና ብዕሽሽታን ዘይጥምትን እንታይ ገደሰኒ ዘይባህላ እዩ ሕብረተሰብና ካልእ ኣራምን ገናሕ እንደኾነ ኣማእዛን እንደኾነ ህዝቢ ዘለና ካልእ ኪኖ ውልቂ ዝኸይድ ከዓ ስድራቤታውን ሕብረተሰባውን ሃገራውን ኣመለኻኸት ኣለዎ ዝኾነ ይኹን ወላዲ ኣብ ደገ ኸይዱሲ እንታይ ገደሰኒ ይብልኒ ነቲ ውላድ ኣብ ደገ ዝሪኦ ዘሎ ከም ውላዱ ርኢ እዩ ሓደ ኣራምን ኣማእዛንን ዝኾነ ሓበሬታ ዝህብ ስለዚ ሓደ ካብ ክብርታትና እዚ እዩ ከም ካልኣይ ክብርታት ወይ ንቕሓት ሕብረተሰብ ኤርትራ ኢልና እንጠቕሶ ምስ ህላዊ ሃገርን ህዝብን ዝተኣሰር ስጡም ዝኾነ ርክብን ቅኒትን ምህላው እዩ እዚ ከዓ ህዝቢ ኤርትራ ከም ህዝቢ ኣብ ዝተፈላለዩ መድረኻት ዘሕልፎም ዘሎም ብድኾታት ኣብ ታሪኹ ዝተምሃረሎም እንተ ደኣ ሃልዩ ሃገራዊ ሓድነትካ ምሕያልን ምምካትን እዩ ስለዚ እዚ ባህሊ እዚ ከዓ ኣብ ምምካት ኮሮና ቫይረስ ብንጡፍ ዜጋዊ ተሳትፎ ብቕልጡፍ ግብረ መልሲ ከዓ ተተግቢሩ ክበሃል ይከኣል እታ ከምሳለሰይቲ ንቕሓት ናይ ህዝቢ ኤርትራ ንወስዳ ሓያል ውዳብ እያ ምስጢር ዓውታት ህዝቢ ኤርትራ ኣብ ኩሉ ገጻት ቃልሱ ክረአ ከሎ ሓያል ዝኾነ ሃገራዊ ውዳብ እዩ ኣብዚ ሓበራዊ ብድሆ ብሓበራዊ መኸተ ብዝብል ቴማ ንምክልኻል ኮቪድ-19 ንስራሓሉ ዘለና ሃገራዊ ዕማም ድማ ኣብ ውሽጢ ሃገርን ኣብ ኩሉ ኩርናዓት ዓለም ዝርከብ ህዝቢ ኤርትራ በብውዳቢኡ ሳላ ዝተሰለፈሉ ከዓ ዛጊት ኣብ ዘተኣማምን ግን ከዓ ኣብ ዘየዛኒ ደረጃ ኣለና ክበሃል ይከኣል ስለዚ እዚኣቶም እዮም እቶም ንቕሓት ሕብረተሰብ ከም ራብዓ ኢልና ክንጠቕሶ ንኽእል መእዙዝነትን ኣኽባሪ ሕግን እዩ ህዝቢ ኤርትራ ኣገዳስነት ሕጊ ኣብ ስርዓተ ምሕዳር ሕብረተሰባት እብነ ኩርናዕ ምዕባለን ስልጣነ ናይ ሓደ ሕብረተሰብ እዩ ሓደ ካብቶም ቀዳሞት መስረትን ጨዋታት ባህሊ ህዝቢ ኤርትራ ከዓ ብሕጊ እንዳባ ዝፍለጥ ስርዓተ ምምሕዳር ምንባርና እዩ እዚ ግዛእቲ ሕጊ ከዓ ንህዝቢ ኤርትራ ከም ባህሊ ተወሪሱ ኣብ ኩሎም መድረኻት ኣንፈቱን ማእዝኑን ከይሰሓተ ኣብ ሃገራዊ ሓዲዱ ከም ዝጓዓዝን መስመሩ ንኸይስሕትን ከዓ ኣኽኢልዎ እዩ ስለዚ እዚ ኣብ ምምካት ኮሮና ቫይረስ ድማ እዚ ምእዙዝነት ሕጊ እዚ ተሓባባሪ ናይ ፀጥታ ኮይኑ ኣብ ኩሉ ሸነኻት ዓብዪ እጃም የበርክት ኣሎ ስለዚ እዚኣቶም እዮም ክብርታት ሕብረተሰብ ኤርትራ ካልእ ምስኡ ክጥቀስ ዝኽእል ተወፋይነት እዩ ተወፋይነት ኣብ ዝተፈላለዩ ዓይነት ንጥፈታት ባዕድ መዓነትን ዕውታትን ኮይኖም ንክዛዘሙ ኣብነታውን ሞዴልን ኮንካ እጃምካ ምብርካት እዚ እቲ ተወፋይነት ዝበሃል ስለዚ እዚ ተወፋይነት እዚ ኣብ ሕብረተሰብ ኤርትራ ክረአ ከሎ ከም ንቕሓት ምስ ምክልኻል ኮቪድ-19 ኣብ ገዛኻ ኮፍ በል ከም ውሳኔ ምስ ሓለፈ ኩሉ ርኢና ኢና ዳርጋ መብዛሕትኡ ስርሑ ገዲፉ ኣስቤዛታት ኣለዎ የብሉ ዳርጋ ኣብ ገዝኡ እቲ ሕጊ ኣኽቢርዎ እዩ እዚ ሓደ ካብ ተወፋይነት እዩ ካልእ ሰሙያ ጥዕና ጋዜጠኛታት ስነ ጥበባውያን ኣካላት ፀጥታ ኣባላት ግንባር ምምሕዳራትን ማሕበራቶምን ከምኡውን ኣባላት ባይቶ ሃገራውን ማሕበራት መራሕቲ ማካይን ወዘተ ብኣጠቃላሊ ኩሉ ህዝቢ ኤርትራ ዝገብሮ ዘሎ ተወፋይነት ከዓኒ ኣካል ናይዚ ንቕሓት ህዝቢ ኤርትራ ተባሂሉ ክግለጽ ይከኣል ሓራይ ጽቡቕ ኣቶ ሃብተ ዝበልካዮ እቲ ንቕሓት ሕብረተሰብ ኤርትራ ኣብ ጽቡቕ ደረጃ ከም ዘሎ እዩ በንጻር እዚ ግን ገለገለ ሸለልትነት እውን ደይረኣያ ኣይኮነን እሞ ምናልባት እዚ ሸለልትነት እዚ ብኸመይ ክእረም ይኽእል ከምዚ ምዝናይ እውን ኣሎ እሞ እዚታትከ እዚ ናይ ኮቪድ-19 ከም ውሳነን መምርሒ ናይ ሓይሊ ዕማም ምስ ሓለፈ ዳርጋ ሙሉእ ብምሉእ እኳት ዘይብልና 99% ህዝቢ ኤርትራ ዳርጋ ኣኽቢርዎ እዩ ብተዛማዲ ኩላትና እውን ንሪኦ ዘለና ምስ ናይ ደገ ኩነታት ኣብዚ ክረአ ከሎ ግን ምስ ክብርታት ሕብረተሰብ ኤርትራ ካብዞም ክትቆፅሑ ወይ ከዓ ንቕሓት ሕብረተሰብ ኤርትራ ኢልና ክንጠቕሶ ፀናሕና ካብኡ ወፃኢ ግን ብገለገለ ኣፍልጦ ዝጎደሎም ደኻኽትሎ ወይ ከዓ ንቕሓት ዝጎደሎም ኢልና ክንጠቕሶም ንኽእል ገለገለ ዜጋታት ዝገብርዎ ዘሎ ግህሰት ናይ መከላኸሊ ሜላታት ኣሎ ንኣብነት እዚ ምዝናይ እዚ ምዝናይ እንታይ እዩ ነቲ ሕማም እናረኣናዮ ከለና ፅባሕ ንጎ ኣብ ኣፍ ደገ ገዛና ሬሳ ወዲ ኣዳም ክንርኢ ኢና ንፅበ ዘለና ከምኡ ክኸውን የብሉን ምክንያቱ ዓለም ትምህርና ኮላ ሬሳ ወዲ ኣዳም ኣብ መዓልቲ ኣብ ኣፍ ደገ ገዛውቲ ወዲቑ ዘይንቡር ድኾነ ብዘይ ንቡር ስነ ስርዓት እዩ ሬሳ ወዲ ኣዳም ዝጓሓፍ ደሎ ሕጂ እዚ ምዝናይ እዚ ከዓ ንዓና ትምህርቲ እዩ ስለዚ ኣብ ገለገለ ሰባት ዝርአ ግን ዳርጋ ብክብደት ዝተጠመተ ይመስልን እዚ ሕጂ ፍኑ ዝኾነ ኣጋባት ይኸይድ ንኣብነት ኣብ ኣጋምሸት ክኸውን ከሎ ንፋስ ክንወስድ ኢልካ ዳርጋ ብጉጅለታት ነቲ ማሕበራዊ ርሕቐት ዝብል መከላኸሊ ስትራቴጂ ግህሰት ይርአ እዩ ተኣኪብካ ተጀሚዕኻ ንፋስ ክንወስድ ኢና ኢልካ ኣብቲ ናይ ኣጋምሸት ምውፃእ ይርአ እዩ ኣብ ገለ መንእሰያት ፍቁራት ከዓ ጥቡቕ ዝኾነ ኣካላዊ ምትንኻፋት ይርአ ስለዚ ኣብዚኣ ሕጂ ፅብቕቲ ይኮነት እዞም መንእሰያት ደቅናሲ ፍቕሪ ንኮሮና ቫይረስ ጥራይ ኣይኮነን ክቐዝፍ መፅእ ዘሎ ሂወት እዩ ዝቐዝፍ ዘሎ ስለዚ ፅባሕ ንኮኮ ከም ዝኾነ ይኹን ነገር ኮ ክሓልፍ እዩ ኮሮና ቫይረስ ስለዚ እዞም መንእሰያት ደቅና ከዓኒ እቲ ስኻትኩም መጀመርታ ሃልው ፅባሕ ንጎ እዚ ሕማም እዚ ምስ ከደ ከዓኒ እቲ ንቡር ናይ ወለድኩም ኮንኩም ዕሰለልና ክንወፅኣኩም ቁሩብ ተተኣርነኩም ዝሓሸ ኮይኑ ይስማዓኒ ካልእ ካብ ኣካላት ፀጥታ ንምኽዋል ተባሂሉ ዝግበር ምንቅስቃሳት ኣሎ ኣካላት ፀጥታ ኣብቲ ቀንዲ ጎደና ናይ ህዝቢ ብዝሒ ምንቅስቃስ ዘለዎ ተባሂሉ ክንቀሳቀሱ ክሪኦም ከለዉ ካብኣቶም ተኸዊሎም ኣብ ፀልማት ጎደናታት ዝግበር ምንቅስቃሳት ኣሎ ሕጂ ንኽባር ፀጥታ ኢልካ ትገብሮ ምንቅስቃሳት ኣይኮነን እዚ ወይ ከዓ ተሃድመሉን ትዛነየሉን ጉዳይ እውን ኣይኮነን
ስለዚህ ነቲ ሃገራዊ ዕማም ነፍስኻ ተኣከብ እዮም ዝብሎ ነፍስኻ ተኣከብ ስድራኻ ይሕዊ ሕብረተሰብካ ሃዊ ሃገርካ ኣድሕን እዩ ዝበሃል ዘሎ ስለዚ ዝተኸዊልካ ዝግበር ምንቅስቃሳት ኣገዳሲ ይኮነን ኣብ ጸልማት ብኣንጻር ናይ ጸጥታ ኣካላት ዝገብርዎ ምንቅስቃሳት ከዓ እንዳኸድካ ኣብ ጸልማት ጎደናታት ዝግበር ምንቅስቃሳት ኣሎ እዚ ዳርጋ ከም ሓደ ግህዘት ክዝረበሉ ይኽእል ካልእ ኣብ ዕዳጋታት ኣሕምልትን ፍሬታትን ዝግበር ብፍላይ ኣብ ዕዳጋ ግዜ ቀዳም ገለ ዓይነት ኣብዚ ሹቕ ዝርአ ዘሎ ዳርጋ ብቴሌቭዥን ቀጻሊ ይርአ ኣሎ ስለዚ ካብዚ ክንምሃር ክንክእል ኣለና ማለት ስትራቴጂ ከይስበር ካልእ ገለ ሰብ ድኻ ኩን ሰዓ 8 እዩ እቲ መምርሒ ግን ካብ 8 ቁር ዋላ 10-15 ደቂቃ ድንጉ ኢሎም ድሕር ዳ ኸይዶም እተን ካልኦት ድኳ ኩን ስለ ዝሕፀዋ ኣብቲ ዝኸፈተ ይሰብ ብዕ ስለ ዝኸይድ ስለዚ ገለ ሰብ ድኻ ኩን ከዓ ሰዓታቶም ኣይሕልውን ኣለዉ ስለዚ ንፃዓቂ ተገልገልትኻ ምትእኽኻብ ይዕድም ኣሎ ካልእ ኣብ መንእስያ ዝርአ ተኣኪብካ ኣፍና ኣፍ ተዋሂብካ ብሞባይላት ጌም ምፅዋት እዚ ዳርጋ ኣሰካፊ እዩ ልክዕ ክትዛረቦም ከለኻ ገናሒ ይባህልና ኢልና ነርና ሰብ ክዛረቦም ከሎ ይሃድሙ እዮም ርእሶም ላሓዋዊ ንኸወዱ እዮም ግን ክፈልጥዎ ክኽእሉ ኣለዎም ሰብ ክሳዕ ዝዛረቦም ደይኮነስ ጌም ምፅዋት ኣለዎ ካልእ ግዜ ኮለና እዚ ሕማም ዝሓለፈ እውን ነርክበሉ ኢና ስለዚ ኣብ መንእስያትና ከዓ እዛ ጌም ምፅዋት ብሞባይልካ ዳርጋ ትርአ ስለ ዘላ እዚኣ እውን ግህሰት እያ ከም ግህሰት ስለዚ መንእስያት ናብዚ ከዓ ክነቑሕሉ ይግባእ ካልእ ስስዐ ናይ ገለ ነጋዶታት ሕብረተሰብ ኤርትራ እታ ዘላቶ ፀንቂቕ እዩ የማኑ ፀጋሙ እንዳጠመተ ነዛ ግና ግዜ ሓልፋ ዘሎ ነዚ ክብርታት እዚ ዝግህስ ግን ብገለገለ ዳርጋ ናይ ህዝቢ እዚኦም ዘየብለካ ዓይነት ገምጋም ክትበሎም ትኽእል ገለ ነጋዶ ኣለዉ እዞም ነጋዶ እዚኣቶም ዋጋ ምኽባር ንሱ ጥራይ ደይኮነ ኽማን ኣብ መኻዚኖታት ንኽኸብረልካን ጭንቀት ናይ ሰባት ዝያዳ ንኽመፅእ እሞኒ ዝያዳ ገንዘብ ንኽተኻዕበት ኣብ መኻዚኖታት ኣቑሑት ምሕባእ ንተገልጋላይ የሎን የብልና እንዳልካ ዝግበር ዘሎ ምንቅስቃሳት እዚ ኤርትራውያን ዘብለኩም ሽሙ ሱርሒ እየ ዝብላኒ ብኻልእ ዛረባ ምክንያቱ ህዝቢ ኤርትራ ብኩሉ እንትንኡ ተዓጢቑ ነዚ ሕማም እዚ ንኽምክት እንዳተቃለሰ ከሎ ከምዚ ዓይነት ተግባራት ኣፀያፊ እዩ ዳርጋ ኤርትራዊ መንነት ኣለኒ ዝብል ሕቶ እውን ስለ ዘይኮነ ካብ ክብርታት ናትና ተወፅ ስለ ዘለኹም ዓገብ ክብል ደሊ እዚ ኣብ ገለገለ ነጋዶ ዝግበር ትርኢታት ኢና ኣሎ ካልእ ኢንታ እንተነፅሎን እዩ ኢንታ እንተነፅሎን እዚ ኮቪድ-19 ከም ዝኾነ ሕማም እዩ ከም ዝኾነ ሕማም ኮይኑ ከዓ ፅባሕ ንጎ ክሓልፍ እዩ ስለዚ ፅባሕ ንጎ ኣነ ተሰካሚ ናይዚ ቫይረስ ክኸውን ካልእ ድዩ ክኸውን ካልእ ሕቶ እዩ ንነብስና እውን ኣብኡ ነእትዋ ስለዚ ኣብ ገለገለ ዝርአ ምናልባት ንኳራንቲን ክኸዱ ከለዎ ገለ ዜጋታት እታ ትተርፍ ዘላ ኣብቲ ከባቢ ዘላ ጎረቤት ዳርጋ ነቲ ገዛ ናይ ምፍራህ ካብኡ ናይ ምርሓቅ ዓይነት ትርኢታት ይርአዩ ስለዚ እዚ ሕማም እዚ ከም ዝኾነ ሕማም ሓዋያ እዩ ፀገማት ዘለዎ ይኮነን ድሮውን ዳርጋ ዝወፁ ዘለው ዝሓወዩ ዜጋታትናስ ንሪኦም ኣለና ስለዚ እታ ኢንታ እንተነፅሎ እንትበሃል ኣብዚ ሕማም ዳርጋ ቅልቅል ኢላህና ስለ ዘላ እዚኣ ከም ሓደ ምስ ክብርና ዘይከድ ጉዳይ ስለ ዝኾነ ክእርማ ምናልባት ኣብኣ ክትፀቕጠላ ደለየ ብፍላይ እዛ ኢንታ ትበሃል ዘላ ኣቐዲሙ ናብቲ ናይ እዋን ኤችኣይቪ ኤድስ ልዑል ኣብ ዝነበረሉ እዋን ቀደም ማለት እዩ ከምኡ ነይሩ እንድዩ ሕጂ ብዛ እዋን እዚኣ ግን ብልክዕ እንታይ እያ ትረኣይ ዘላ እታ ኢንታ እንተነፅሎ ንብላ ዘለና ሲ ቁሩብ ከተብርሃ ደለ ድገርመካ ሓደ ሓንቲ ኣደ ምስ ገለ ገያሽት ቤተሰብ ርክብ ፀኒሕዋ ተባሂላ ዳሕራይ ንውሸባ ምስቶም ጥርጥራት ተባሂላ ኣብ ውሸባ ፀኒሓ ዳሕራይ ናፃ ኮይና ኣደ ማለት እዩ ንገዝኣ ኣባላት ጥዕና ንገዝኣ ሒዞማ ነታደ ምስ ከዱ ምስ ኳሓኩሑ ናብ ገዝኣ ጓላ እያ ተኸፍታ ጓልጓላ ምስ ከፈተታ ግን ዓባያ እያ ካብዛ ዓባያስ ሃዲማ ኸይዳ ከምዚ ሸይጣን ዝመፃ በርጊጋ እያ ኸይዳ ክትለግባ ወይና ደሌት ነታ ዓባያ ንዕባ ክስቶ ጓሌላ ክትሓቕፋ ተደሌት ታ ዓባያ ዳርጋ ኩለን ኣብቲ ገዛ ዝነበራ ካድማ ጀሚረን ሰበይቲ ዓባይ ኮይና ደቃ ክትሓቁፍ እንዳተተምኔት ከላ ብሓንጎላ እውን ናፍቆት ኣለዋ ዳርጋ በኽያታ ሰበይቲ ኣብ መወዳእታ እቶም ሰሙያ ጥዕና እዮም ነቲ ሕብረት ነቲ ገዛ ነቲ ስድራ ኣዴ ክንበሎ ሓንቲ የብላን ሓውያ ሕጂ ፀገም የብላን ኢሎም ምስኣ ክስዕሙን ቁርብ ከዓ ግዜ ጥፊኦም ከዓ ምስኣ ምስ ተራኸቡ ግን እቲ ገዛ ተረጋጊኡ ማለት እዩ ሕጂ እዚታት ፅቡቕ ኣይኮነን ምክንያቱ ሕማም እዩ ከም ዝኾነ ሕማም ፅባሕ ንጎ ከዓ ሓዋያ እዩ እቶም ዝሓውዙ ዘለዉ ዜጋታት እውን ንሪኦም ኣለና ነዚኣቶም ፅባሕ ንጎ ክንፍንፍኖም ማለት ስለዚ እዚ ዘነይት ሕማም እውን ኣይኮነን ዘፈንፍን ሕማም ከዓ ኣይኮነን ስለዚ እዛ ኢንታ እንተነፅሎን ልክዕ ከምዚ ናይ ኤችኣይቪ ኢልካ ተቐሳፅን ከምኡ ኣብ ገለገለ ትርኢታት ትርአ ስለ ዘላ እዛ ኢንታ እንተነፅሎን ክንኣልዮም እውን እኮ ክንዳል ኢና ንኣልዮም ኢና ከዓ እኮ ስለዚ ፅባሕ ንጎ ኣይንኣልዮም ኢና ማለት ስለዚ ትሕቲ ሓላፍነትና ኢና ንኸይድ ዘለና ሞ ዝያዳ እዛ ኢንታ እንተነፅሎን ምስ ክንክን ነቲ ሕግጋዝ ናትና እውን ክትሰብር ስለ ትኽእል ካብ ሕጂ ተተኣርመት ዝሓሸ ኮይኑ ይስማዓኒ
زهوركم تعذبتي عبد العلنا يزلنا أرستي حتى ريتو ون حبريتها مزلوكم بتلمود قطر تليفوناتنا 10 تغلت 24 54 كمون 10 تغلت 24 47 دويلكم ناتو هبت قبل مسكل كترهبو تقوليهم حري أتو هبت بفلاي أبز أوانكو كوفيد 19 هاجراو تمرة متحجازن حبرة سب إرتراخ خمي جلز تنقحات رينايو تجلى مزناي ويشلت النتون ريناي لنا مالتي سلست هاجراو تمرة تي أقدمون عمتات تجبرن زمانات كم يالو وأبز حجي كل تنقحاتن نتي كبرتاتن كريز إحنا عندنا حجي حزب إيرترا إن كورونا فيروس تباهلو حدش زطريان زمسرحون هاجراو تمرات قالن يقولون إذا حجي كم حدا من النوتون باهلهم كينو خبرات السنحي حزب إيرترا ميني خاطر لما جمرتها حزب إيرتراس ميني بمنتاي كبرتات يللن انت عينت كبرتات كيونن تدايلنا جن حزب إيرترا كاب تصابوتاتن شرحيتاتن يعرفوا زي فلت حزبيو بانصار زي تصابون شرحيتاتن كا እቲ ናይ ሓይልኻ ናይ ምድራዕን ናይ ብድሆታትን ካው ይመጽእ ማለት እዩ ብድሆታት ናይ ምጽዋር ሕቶ ካልእ ብሕንቃቕን ሙቾትን ተበሊሉ ከዓ ነብሱን ዓቕሙን ዘይረስዕ ህዝቢ እዩ ንኣብነት እዚ ኣብ ደገ ዘለዉ ተዛማድ ኣብ ደገ ዘለዉ ኤርትራውያን ዜጋታሲ ካብ ህርመት ህዝቦምን ሃገሮምን ኣይኮዱን ማዕረ ዝኾነታት ናይ ዝሕድ መሲ ዘሎ ሕማም ምስ ህዝቦም ዝካተሎ ዘሎ ብዝኾነ መንገዲ ከዓ ተሓጓዘለዎ ማለት እዩ ካልእ بملكعتهم ميزانهم زفالاليو مدرخة بدوهات محلخاتن كا استسحل حزبي إيرترا نخبرون هلا هاغورن نستفعل عينات مسوات نخفل كا دحر زي بالحزبيو بغزي تغزي مسكوناتات زغعازيو او وانص ابان شغورن كا حيلو زدرعن زتحاوفن حزبيو سلازي ازيتاتيو اب كورونا فيروس كا زصنيح دخونه وي كا ባህልታት ከም ባህል خبرات صنحه ንብድሆታት ናይ መምካት ዓሚ ናይ ህዝቢ ኤርትራ ከመንነት ተታሒዙ ስለዝመፀ እዚ ሕጂ ኣብ ኮቪድ 19 ከ ሃገራዊ ጥምረት ወይ ከ ሓድነት ናይ ህዝቢ ኤርትራ ምትሕጋዝን ዘበራትዕ ዘሎ ማለት እዩ ገለ ካብዚኦም ክፍጠሩ ዝተፈጠሩ ድሕር ናይ ኮቪድ 19 ድሕር ዳሪና ኮይና ሓደ ሓገዝ ውልቀ ሰባት ዜጋታት ንጽጉማት ዝግበር ዘሎ እዚ ብሚድያ ቀጻሊ ዝግለጸልና ዘሎ እዩ ዓይነታዊ ሓገዝ በሎ ወላ ናይ ክራይ ገዛ ቅድሚ ኮቪድ 19 ሲ ወነን ኣብ መንጎ ኣከራይን ተኸራይን ዝነበረ ግጭት ዳርጋ ኩላትና ንሪኢና መዛረቢ መራኸቢ ብዙሃንን መዛረቢ መምሕራትን ኮይኑ ነይሩ ኣብዚ ናይ ኮቪድ 19 ግን እዚ ተቐቲሉ ሕጂ ዋና ኣካራይቲ ገዛስ ንተኻራይቶም እዮም ሕድገት ዝገብሩ ዘለዉ ቀሊል ነገር ኣይኮነን ንኽልተ ንሰለስተ ወርሒ ንትሽዓተ ወርሒ ክሳዕ ኮሮና ቫይረስ ካብ ሃገርና ዝጠፍእ ናይ ክራይ ገዛ ይቅበልኒ ዝብል ከዘላይና ቴሌፎን ኣለና ሃሎ سلام هلو كميتو عمري جدريس كتب عدايه مرحبا عمري جي بحكي نعاهم مجمرياتهم مناي غسغاس غورزلهم غازطنيات بزياده زحكم وزلهم قطلو نابتي كان حجي دكتور كزاربو صنحندي اب حنقولي سفيري عايز حط زلهم اب زناي تحمامسي جلسبات لك كم زناي قدم مجمرياتي ايديس تباهيلكم بتصخرلو سب سنبز زنبره زفرح زنبره زعرز زنبره كوكو غيروم حدا افلطو زي بلو سبات كوكو زغبر سبات አሉ እንዲያም نحنا اذا حمامزي እቲ ህዝቢ ካሊ ጽገም ራእይ ካሊ ሽግር ዝሓለፈ ስለዝኾነ እዚ حمامزي አጉዙ ኮይኑ ዓቂቡ ከምዚ ኸይድ ካብ ኩልና ብሩ ግልጽ بحلف ከተማ ዓድቂሕ እንታር ከይናሲ ሚኒስትር ጥዕና ይልካ አማሓዳሪ ባዕሉ ፖሊስ ናይ ጸጥታ መንእስያት ባዕሎም ተሰሊፎም ናብቲ ከባቢታት ወተው ውጹእ ክብሉ ከለዉ ንኹሉ ሰብ ሞራል እዮም ዝህቡ ዘለዉ ግን ኣብ ሓደ ቦታታት ኮሮና ታቅበል ገለታት እዚ ረሓቕ ዝብለካ ዘለኮ ጽሮፍ ወይ ኩንካ ዝብለካ ዘሎ ካብታ ዝበለካ ሜትሮ ተረሓሒቅና ሰላም ንበሃል ጽባሕ ንጎኮ እዞም ኩሎም ኣዝማድና ኣሕዋትና ግለ ተሰኪፎም ዝኣትሰበት ኣሉ ሕጂ ኣብ ገለሲ ኣብ ሓንቲ ቦታ ዓድቂሕ ኣብ ሓንቲ ቦታ ጽሕፍ ትርኤ ትማልና ከተፈትሎ ስሳሰብ እዮም ዝነብሩ ከግበር ገዝገር መካ ኣብ ሓንቲ ካንችሎ ስሳሰብ ከመይ ገርም ስሳሰብ ካንችሎ ሓሲኻ ካይትብለኒ ካምቦ ታድሱ ዓድቂሕ ኣብታ ካንችሎኦም ክንደይ ስድራ ኣለዉ ትልካኒ ምስ ቆልዑቶም ምስ ኣናቶም ስሳብ ብዝሕልዎ እዞም ሰባት እዚኦም ሕጂ ጽሕፍት እንታይ ኣላቶም ክቡራት ኣሕዋትና ትፈልጡና ንፈልጠኩም እዚ ኣንብዋ ይብሉ ለምሰንበብና እንታ ያትብዘልና ኣይተረሓሓቅና ንዓና ዝሓትት ሰብ ተሎ ድሌትኩም ትደልዩና ነገር እንተልይኩም በዛ ቴሌፎን ደውልኩም ረኸቡና ትብል ርያ ሕጂ እንታይ ኢልና እታ ናይ ዶክተር ሕጂ ክብላ ፀንሐ ምፍንፋት እዞም ሰባት ከምዚ ናይ ቀደም ሕማቅ ሕማም ኣይኮኑን ንፋስ ዘምፅኦ ንፋስ ክወስዶ እሞ ሓደራ ደገፍኒ ዶክተር ሕጂ ደው ኢለ ዘለኹ ይቐኒ የለይ ይቐኒልና መርጂ መርሓባ
ريتا مثلني ريتا هلو الو سلام الو مرحبا دكتور عبد كنسل مرحبا مانيل با حراي مانيل حراي انت يا خلو دلي مسلكه اذا تقولوا زلهم بتاع متبقى قداسي دكتور عبد ديتم زلهم انت انا خبرات دلغن زي تلفزيون اخن راديو تسمعوا زلنا مزحتي راديو تلفزيون زلوني انت اب قطرا زلو زي فلت انا نامت كم زواد قدوللكم الله حجي تزم ساي زلها انا صبغ غير فولتا نعو بمنتا غيرك خطر سلامتا جلس بزح قد لا ترينها ويوم كم زفرح كا قال زبل سايز بال يوم زحزو كابزين فلات بقسي حجنا زين غوسغاس كغبر له زغل ذكرنا حدا غزي اب تسعان كلتشح بزعبا زنا اتش اي بي حتى اتش اي بي تتحوز معاهم غوسغاس غبرن يرم حلف حالفهم كندي ابركتهم زغبر زحج زلو خنات مريلنا ازون بتمنصرناتي تلابدنتو زي فيروس يكونات يكونن زي حيلي بوغست يكونن تفوس بقليل بسماين ساونان سلازونه تبع المياه خونتي من ساعات بستخاله متن نتي اب قطر زلو كردو اخلو احنا بلاي عجي متيل كان سلامت الله على بخونه ነገር ብዙሕ ህዝብና ዝስካተሎ ዘሎም ትገብሮ ዘሎም ዘይሰምዕ ብዙሕ ሰብ ይዘሎ ትገጠር ዘሎ ጓሳሎ خلاله ሕጂ ከምዚ መጥ ደባ ሰላም አይተል ዋ እንታይ መጥ ይዝብለካ ሕጂ ዝታት ቁርብ ምዕራፍትና በሐፈሻ በናይ መንግስት ደረጃ ትሪኽ ላግን ህዝቢ ኤርትራ ተማዛዛይን ዕውትን ምዃኑ ኣነ ዘመስከረ ህዝቢ ብጣዕሚ ዘይሕለል ህዝቢ بكل ثمو كنكو حافظ هذي تفطر كذا بلا كايدة لو جن كنفلت عزلنا نتي زي فلت سبت تاخنا خطلا جان حق حريان لنا مانيل اوكي مرحبا حرايته هبته كتلاقينا تقدمنا زبلنا جن زنا يا مانيل زلو سكفتاون غوسغوسات سي اب بايتاون كوردالو زياده اب كامنو زباد دغاي دويل زنه حجي ميزانه يا مانيل لباهل انتايا حدا ابتاني كبرتات إننا نمصل نورنا كبرتات ناي حزب إرترا زي جناحن عرامن حريقة تلاوات إنه خن حبرة السبع لنا حجي كم بحر إذا حمام زخاء مأكب ناي حزب زبها النجار يفكرني نالوات أبتخل ناي سلام وانات نحزب أكيب كاب زعبانة عصو زعبانة عباي سعال ناي تي بي بزعنا اتش اي بي قالت استمرتات نقصقصات كتكاي تخيلها ابزاز لنا يا جيجي انت مأكب ناي سب زبها الحتو بزح ذا فكر ونا يكونن حجي انت نخنقبر نخيل تعانتو يزبولكوا كبرتاتنا حزب إرترا جناحي الرامي حبريتا تلاوات اي سلو زخونه بمقدنا نزي ازلا غيزي انت حبريتات تمحلالتنا لا زحاش وين نسمعني حراي تبو تحنتر ايتو ازناي عمر جينا عدغيح سكبتناي مرأيا نايتي هاغراو تمرتون متحغازون تغلص نيركامو ابات كصل او حجي ابزيا ناي هاغراو تمرت حدا زناي ولق زيغاتات كمزا قديم زغلصكوا عينتا حاجز كراي غزا تمال بمنتاي نزارب نيرنا حجي انتاي تفطير له زي حدا خابتني مللينا حزب إرترا عبدو زياره حيدو يدرع زياره صعتي وسخ زياره اي تحققفن كبابين كاي تمت اذا كم حدا ابنت حجي زناي كراي غزا قال لي نغير يكونن قال ونن تتكلاتين እዚ ጉዳይ ዝምስተላ ዓለ ሓይለ ዕማም ጉዳይቲ ንህዝቢ ሓበሬታታት ክትህብ ምስ ጀመረት ወነንቲ ሆቴላት ትካላትና ንሚኒስትር ጥዕና ክትቆምሉ ኣፍቂና ኣለና ዝብል ውሳኔታት ምሳ ቀሊሉ ውሳኔ ይኮነን ከም ውሳኔ እዚ ሕጂ ሓደ ካብቲ ህዝቢ ኤርትራ ኣብ ምዝናይ ኮቪድ 19 ከም ሓደ ውህሉል ናይ ምትሕግጋዝን ንብድሆታት ናይ ምስዓርን ናይ ምምካትን ሓይል ናይ ህዝቢ ኤርትራ ኮይኑ ኣብ ኮቪድ 19 ስራየና እዩ ሆቴላቶም ንሓይለ ዕማም نالت المينستر تاعنا هيبام كقول هيبام سو تراي يكون خا اب لعل تكالاتهم هوتيلاتهم مهاب كمان بس تكالاتهم كان يغنزب وفياتات ابزناي معخن وفياتات ينزتو الله قال اب نطف سرح زيلا تكال سرح نهات كخت كفل دوموز زبال عطا ازيو كبيد ما زي تسرح دلا تكال اب انتي دريكا مؤذنتنا حزب إرتراي كم ممرحن كما كارغالن تبايلو زي اب غزخا صنح زبال حتى مسمته زي سرحت كلاتالو ግን ደሞዝ ናይ ስራሕተኛ ሃት ንኽኽፍላ ፈቃደኛ ሃት ምዃነን እዝን ገዛ ርሱ ሓደ ካብቲ ጥምረት ንብድሆ ናይ ምምካት ዓሚ ናይ ህዝቢ ኤርትራ ኸሪእካ ኽእል ካል ምስኡ ተኣሳሲሩ ኣብ ውፃእ ዝርከቡ ኤርትራውያን ኣብ ውፃእ ዝርከቡ ኤርትራን በብሞይኦም ብፍላይ ምስ ሕክምና ምትእሳር ዘለዎ ሙያውያን ህዝቦም ንምክልኻል ዝበሃል ናይ ዓለም ተመክሮ ብዛዕባ ናይ ኮቪድ 19 ምስ ሚኒስትር ዜና ብምትሕባር ዝገብሮ ዝነበሩ ወፍታት ሓደ ከም ኣብነት ክትቃስ ይከኣል ካልእ ገንዘብ ኣወፈያ ልካ ከምቲ ማለት ኣብ ዝኾነ ይኹን ወራራት ንህዝቢ ኤርትራ ዝገብሮ ዘለዉ ናይ ምዕጣቕ ሓይልካ ናይ ምድራዕ ሕቶ ሕጂ እውን እጃሞም ዘበርክቶ ዘለዉ ዞም ናይ ወፃኢ ዜጋታት ኣብ ወፃኢ ዝርከቡ ዜጋታት
ናይ ገዛ ወፍያ ቀሊል ነገር ኣይኮነን እዝን ከም ሓደ ሃገራዊ ጥምረት ኣብ ኮቪድ 19 ከም መቀፀልታ ናይቲ ቅድሚ ሕጂ ዝሓለፈ ኢና ክንገልጾ ንኽእል ካልእ ምምዕባል መሃዝነትን ፈጠራን እዚ ኮቪድ 19 ምስ መፀሲ እዚ ምሕጻብ ኢድ ከም ሓደ ዓቢ ናይ መከላኸሊ ስትራቴጂ ኮቪድ 19 ምስ ተባሃለ ዝተገበሩ ምህዞታት ቀለልቲ ይኮነን ሓንቲ ዛብዛ ቤት ጽሕፈትኩም ተረኣያ ዘላ ወናምዚኹም አሁን ዝነበርኩም ኣብ ሚድያ ካልእ ምስ ጀሪካናት ቀለልቲ ነገራት ኮይኖም መኻብ ከባቢ ኻፍ ትገብሮም ትኽእል ብጀሪካናት ጌርካ እዚ ቢጃሎናት ጌርካ ብፒሮ ኢኻ ዝግበሩ እዚ ምህዞ ዝቐሊል ኣይኮነን እንድሕር ዳ ዕቢኻ እስከ ዓቢ ኽእል ንቐጻሊ ከም ምህዞ ስለዚ ምምዕባል ፈጠራን ምህዞን ምስ ኮቪድ 19 ዝተቐልከለኻ ከም ሓደ ጥምረት ናይ ህዝቢ ኤርትራ ኢልና ክንገልጾ ንኽእል ሕራይ ጽቡቕ ኣቶ ሃብተ ስለዚ ምክልኻል ኮቪድ 19 ዳ ንመን ዝምልከት ኣብ መወዳእታ ማለት እዩ ሕጂ እዚ ምክልኻል ኮቪድ 19 ንመን ይምልከት ናይ ህዝቢ ሕቶ እዩ ምክንያቱ መራሕቲ ሃይማኖት ኣብኡ ኣለዉ መምሕዳራትን ኣካላት ወይ ማሕበራቶምን ኣብኡ ኣለዉ ሰሙያ ጥዕና ከም ቅድመ ግንባር እዚኣቶም እውን ኣለዉ ማሕበራት ኩለን ዘን ማሕበራት ሃገራዊ ማሕበራት ማለት እዩ ስለዚ ብኣጠቃላሊ ምክልኻል ኮቪድ 19 ናይ ህዝቢ ሕቶ እዩ ናይ ህዝቢ ናይ ሃገር ሕቶ እዩ ስለዚ ንኩላትና ይምልከተና ማለት እዩ ስለዚ ኣብ ቴሌፎን ኣለና ህዝባዊ ተሳትፎ ክንመለስ ኢና ቴሌፎን ኣለና ሃሎ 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 سلام كم يوعلك غزل محاري يا بسمة حراي محاري غزل عنده عيلك كم يتوعل هي خبرة لي غزل محاري هلو غزل نسمعك لنا حراي انتي كيف بدي ياسي بزعوا زي ما بزي قدام حدر ابزي كتما دلو بزعوا يخزار بدي حراي غزل اجي زم قدام حدر ابزي كتما دلو سي دا فنو يدلو انتي عينت مكتتالات قبر لهم وي انتي نعوم زملكت زحازو مدبات አለው ምክንያቱ አዚም ተፈነም ደሉ ወልካዊ ማግሩብ ኮልካ አይደለም ተያዝሞ ሳይደ ሓዞ አለው خبልደሊ ካለይትኻ አበዚ አብዛ ዓድና አትዩ ተባሂሉ ምቁጥጣራት ወኹል ምክትታላትን ግበር ከም ደሎ ርዱ ኮይኑ ምናልባት ግን ደሰክፍ ኣብ ዶባቲ ዘሎ ويح مسؤول تفاعل حاجات في المرخص تلاقي جوابات على تحازم كما يمثل أقول نمرح قبرنا عليه هذا يغني لنا عرفت يغني لنا تمحري هذا كتسل لك هذا خلي دحان بقى خلني صعوبات من يصير زينا قاعدين أنا مسناكم دحر زينا تقبروا لهم عالم كما يوعي لها تعمل زمزجان في الزغانة كقتل هذا يغني لنا هذا هلو سلام كم يوعلك እንታይ መስለካ ርግይተላትኒ ሓራይሽ ናይዞም ነጋዶ ናይ ዝዓድና እንዴ እዞም ዘገረሉ ኣሕዋትና ኣብ ዘይብሎም ለይትን ቀትሪ እንዳሰርሑ ንህዝቢ ኤርትራ ንዓና ከይንሽገር ዝሰድልና ደለዉ ኩሉ ሰምዖ ኣለና ኩሉ ህዝቢ ኤርትራ ሰምዖ ኣሎ እዞም ኣብ ዝደለና ግን ብጣዕሚ ሕማቕ ኣለና ማለት እዩ በዓል በርበረ በዓል ሽኮር በዓል ቡን ደሊኻ ሕጂሲ ኣይትረኽቦን ኢኻ ኣብ ሹቕ ከይድካ ነዚኦም ሲ ቅሩብ ልቢ ክገብሩስ معدودنا حراي يغني لنا حراي أتو هبدا حراي أتاني محاري قريبا زلحتو قدام حدر ببزحي الرئيس لزولو مسمك الخال ناي كوفيد 19 تخات أفتفتيهم أبزي حجي زي حانتي زتوسد سقومتات تهليو بدرجة زوبا زوقما حيل عمامات علوها زي emergency preparedness and response team ኣብ ህጹጽ ኩነታሲ ትቋጻር ሓንቲ ኮሚቴ በብደረጃን ዞባ ቆይማላ ሓንቲ ካብተን ምዛ ኮሚቴ እዚኣ ኣብ ዝገበርና ይርክብ ንዛረሩሉ ዝነበርና እዋን ከዓ እታ ሓይሊ ዕማም ናይትን ዞባ ኣብ ከባቢኣ ዘለዉ ጋም ሓደራት ኣብ ቤተክርስትያን ዝሓድሩ ድዮም ኣብ ማርሻ ቤት ዝሓድሩ ድዮም እዚኣቶም ከም ተነቀፍቲ ተባሂሎም ክተኣርዮም ክትገል ኣለዋ እዚ ብዕቱብ ዳርጋ ተዛራሪና ሊና ምናልባት ሕጂ እዚ መሓር ደው ኢሉ ዝጸንሐ ኣበይ ናይ ከባቢ ምዃኑ ምናልባት ኣይነገረና ግን ምስቲ ዝሱ ዘለዎ መምሕዳር ከባቢ ወይ ንዞባ ተራዳዲኡ ግን ፍታሕ ክርከበሉ ዝኽእል ምዃኑ ተዛሪብና ኣሎ ኣቐዲምና እውን ተዛሪብና ሊና ብዛዕባ ዞም ግዳም ሓደር ዝምልከት ካልእ ብዛዕባ እዚ ናይ ዶባትን ገለን ዝምልከት ብስግሮ ዶብ ዝመፁ ምክንያቱ ብዓብዩ እቲ ናይ ነፈርቲ ሕቶ ጠጠው ኢሉ ኣሎ ሕጂ እውን ብኣቋራጭ ወይ ከዓ ብኣጋር ዝመፁ ስግሮ ዶባዊ ምንቅስቓሳት ናይ ግድን እዮም ኩሉ እዚ ኣብ ዝኾነ ህዝቢ ዝረአ እዩ ስለዚ ኣብዚ ሕጂ እንታይ እዩ ሓበሬታ ክንህብ ክንክእል ኣለና ዝኾነ ይኹን ሰብ ካብ ስግሮ ዶብ እንድሕር ደኣ መፂኡ ነቲ ናይ ምክልኻል ስትራቴጂ ናትና ይድሰብር ዘሎ ስለዚ ነቲ በቐረባኻ ዘሎ መምሕዳር ተሓቢሩ ሰብዚ ክውሸበሉ ዝኽእል መገዲ ክፍጠር ክኽእል ኣለዎ ምክንያቱ ፅባሕ ንጎስ ናይ ምተሓላለፊ ሓደ መስመር ይክኸፍተልና ማለት እዩ
ስለዚህ ድሮ ወይን ተጀሚሩ ሎ ከም ዓይነት ዝተሓበሩ ሰባት ወይን ድሮ ዝተወሸቡ ወይን ኣለው رايت بوت حنتر يتا نايت حفتنا مالتي مستازبل نيات حزب إرترا تحقق زايو حزب إرترا تي محبرة ونقعته أب زلعة درجة له زبهل سلزي سمع الناس لزلو كلهم نريته تقدفنا تبق سلزي نحوارو نتا يخ جبر زلو زبل كلمة مالتها مكل خال كل حزبي ملكته كل أكل حبرة السب ملكته خن بلتان إحنا ما سلزي نحوارو انتاينا كنجبر زلنا إذا حمام زي جراس كتف انتو خينو مالتي ምክልኻል ወይ ከዓ ምቁፅፃር ኮቪድ-19 ከም ተኽላትና ንሪኦ ዘለና ሓላፍነት ናይ ኩሉ ወዲ ዜጋ እዩ ስለዚ ኣብዚ ምህዳእ ስጋት ሕብረተሰብ ምክንያቱ ሓደ ተጠቂሳ እውን ፀኒሐ ዳርጋ ምስ ናይ HIV ርኢኻ ምብርጋግ ምስንባድ ነቲ ሕማም ልዕሊ ዓቕሙ ምርኣይ ኢንታን ተነፅሎ ኢልና ንዓንተ ወይ ዝተዛርብናሉ እዚ ጉዳያት እዚ ይረአ ኣሎ ንወዲ ሰብ ዜና ሓድሽ ዜና ኣየሰንብሮን እዩ ኮቪድ-19 ዓለማዊ ጥዕናዊ ስጋት ኮይኑ ትቐልቂ ኢሉ ክትብል ከለኻ ዜና እዩ ኣብ ምንታይ እታ ሽግር ዘላ ዜና ንሰብ ኣይሰንብሮን እዩ ግን ኣብ ውሽጢ እቲ ዜና ዝወሃቡ እዚ ካብ ንሕድሕድ ዘይቃልውን ዝጋራጨውን ሓበሬታታት እንዳደማመርካ ምኻድ ግን እዚ ንሰብ የሰንብሮ እዩ ስለዚ እዚ ምህዳእ ስጋት ንሕብረተሰብ ቴሌፎን ክንቅበል ማ ክንመለስ እንኳልፈካ ሃሎ ሄሎ ሃሎ ሕቶ ነይራ እናውታሃተ ሃሎ ሄሎ ሄሎ ሰላም ሰላም ሄሎ ሰላም ከመይ ኢልኩም ሃራይ ቀጽል ከመይ ኢልካ أنا استأخذ زي حتى إن شاء الله نيتربت حتى إن أي مكان يجلمله في فقد لبسي بمحذراتي حجيت ما تحللت أي تحمام كاب حتى وين يكون له حجيت تحمام سي ما تحلل فيه راح أرغاوس حاتيني هلا كتل سمعك لنا حجيت لذي بمزنعة اللي ذوهبت نيفقد أي منكسرات نيتسرح مالدي ولا هو اللي يزوها بولي ومهلا استوى بتكالات الوانو ني حتاوين هاري تكال الوان قالين قال تقدرنا لومو هاري يغني لنا هاري هلو هلو سلام هلو كتل انت كبلك هذا اللي مثلك انا صراحه زي الخوتكال لعلسوس قال زخون سراحتنياتات علينا ابز حجنا كنت صومون كنت تغفلي مستباهله توم عمتاتنا قديمهم كفيلهم نيرهم حجنا خال عايزي كخفلي تباهي له تسرحتنيا زي تتكالات عقم زي بلن تكالاتون اللوا نزس انت يتحاسي يقولوا يهلو هراي يغني لنا هراي فتا نالوات تخاليتي مس مارسنا تخيدا مثلا انتم ملكتهم اكلات ملكت تخون تقدميت ግን ኣብዚ ናይ ሓፂን ከመ መሐላለፊ ናይ ዚ ኮቪድ 19 ማለት ኣብ ሓፂን ተሒስካ ተዘይተ ወልዊሉ ወይ ተዘይነት ነፂሁ كم حلال فخليو عين الزبل يمو سلازي تفقد زوهاب زلو خمي بزوا ماكل من الوقت كم منستر تعنا حجز انت يزي بفلاي مس ناي كوفيد 19 نطفات تطوق بلاست اجرات كلات بقتا مستحمام متسار زلو ونين زين تطويلن زلو نابنت زربت حاصين كلا نزملكت جين ولا مفن دافورنو نابنت دافورنو سي كم معلتاوي قرب اغلغلوت ناي حزبي دافورنو تاغدالوا እሳተኛ ምን ጥንቃ ክገብራት ዘይክኢለን እንኳን ጸገመን ዘን ማለት ሕጂ እንታይ ማለት በሓፂን ይኹን በአካላዊ ምትነኻፈ ይኹን ክመሓላለፍ ይኽእል እዩ ማለት ኣፎርኖ ዘለው ስራሕተኛታት ወይ እንኳን ናይ ግድን እዮም ብገለገለ ክተናኸፉ ወላ በአካል ተዘይተተናኸፉ እሱ ሓዛ ጣውላ ዝተሓደም ክሕዛ ክእል እዩ ቤን መፂን ናይ ትብል ኒኻ ተሕማም ሕጂ እንታይ ክብል ደለ ዘለኹ ኣብ ሓፂን ይኹን ኣብ ካልእ ይኹን ግን ምናልባት እቲ ናይ ፍቃድ መሃብ ይግብኦም ዲ ኣይግብኦምን እዚ መምሕዳራዊ ጉዳያት እዩ ኣብዚ መሰረትና እውን ዝኸይድ ኣይኮነን زياده ግን ኣነ እንታይ ድብላ ኣብ ንጡፍ ስራሕ ዘለዋ ተካላት ተፈቂዱለን ስራሕ ዘለዋ ወይን እቲ ናይ መከላኸሊ ስትራቴጂታት ክስዕቦ ይኽእል ኣለዎን ስለዚ ግዜናውን እንዳኣኸለ ኣቶ ሃብተ ብፍላይ ኣብታ ኣቋሪፅና ያፀናሕና ማለት ስንሓዋሩ እዚ ሕማም ኮሮና ቫይረስ ዝያዳ ንምቁፃሩ ዝያዳ ንምክልኻል እንታይ እዩ ንሓዋሩ ክግበር ዘለዎ ዝብል ኣብዚኣ መደምደምታ ክትበና ፅቡቅ ሓደ እዚ ጀሚርና ዝነበርና እዚ ስጋት ወይ ከዓ ፍርሂ ምጥራይ ጽቡቅ ኣይኮነን ንሕዳ ፍርሂካ እኮ ናይ ምክልኻል ሓይልኻ እውን ተዳኽማ ኣለኻ ማለት እዩ መብዛሕትኡ ግዜ ሰባት ስለምንታይ እዮም ዝስምሩ ተልናስ እቲ ዜና ኣይኮነን ደሰምብሮም ኮቪድ-19 ከም ዝተቐልቂሉ ክትብሎ ከለኻ እሱ ይኮነን ስጋት ግን ኣብ ውሽጢ ናይ ኮቪድ-19 ዝመፁ በረርቲ ሓበሬታታት ንሱ ይንሰብ ደሰምብሮ ብክንዲ ዝወሲኹ ሞት በዝን ከዓ ይሓልፍ ኢሎሞ ብዙሕ ዘይተፈተነ ነገራት ኮ የለውን ጻዕዳ ሽጉርቲ ለሚን በብናቱ እምነታት ሰባት ብዙሕ ፈቲኖም እዮም ሕጂ ንሱ ይኮነን ትሕቶ ሓደ ሓበሬታታት ናይ ዝኾነ ይኹን ሓበሬታ ክንቅበል ክንቀል ያብልናን ስለዚህ ስጋት ከነ ጉድል ክንቀል ኣለና
ካልእ ምንጭ ናይ ሓበሬታና ንመን ንጠቐመሉ ሓደ ዓለማዊ ውድብ ጥዕና እዋናዊ ዝኾነ ሓበሬታ ይህብ ኣሎ ስለዚ እዚ ምንጭታት ናይ ዓለማዊ ውድብ ጥዕና ወይ ከዓ WHO ሓበሬታ ምውሳድ ጽቡቕ እዩ ትካላት ሕቡራት መንግስታት ካልኦት ምስ ዩኒሴፍ በለን ምስ ኣብ ትሕቲ ውድብ ሕቡራት ሃገራት ዘሎ ትካላት ውን ነዚኣተን ምጥቃም ብዓብዪ ከዓ ሚኒስትር ጥዕና እዋናዊ ሓበሬታ ይህብ ኣሎ ስለዚ ነዚ ኢና ክንጥቀመሉ ዝግባአና እዚ ቤላቤላዋት ዝያዳ ክድህል ስለ ዝኽእል ጽቡቕ ኣይኮነን ካልእ ምስባር ሰንሰለት ናይ ለበዳ እዩ ማለቱ ዓንቲ ወይ እንታይ ለጠቂሰ ነይረ ብኣንጻር ክብርታት ናይ ህዝቢ ኤርትራ ዝግበሩ ዘሎ ፍኑ ምንቅስቓሳት እዚ ናይ ብሓቂ ኣሰካፊ እዩ ምክንያቱ ኢንካ እንድሕር ዳኣ ተሓፂብካ እንድሕር ዳኣ ኣካላዊ ምትንኻፍ ጌርካ መስመር ሴርካ ኣለኻ ክትንከፍ ኢኻ ማለት እዩ ማሕበራዊ ርሕቐት ወይ ምፍንታት ተጠቒምካ እንድሕር ዳኣ ካልእ ኣልኮልን ገለን ተጠቒምካ ሓደ መከላኸሊ መስመር ሴርካ ኣለኻ ስለዚ እዞም መከላኸሊ መስመራት እዚኣቶም ስጡማት ኮይኖም ክኸዱ ይኽእሉ ውሑስ ዝኾነ ናይ ምክልኻል ሓይሊ ክህልዎም እንተኮይኖም ስለዚ እዚ ሕጂ እንታይ ዝርአ ኣብ ገለገለ ምስባር ናይቲ ሰንሰለት ዝበልናዮ ብለይቲ እንድሕር ትንቀሳቐስ ኮንካ ኣብ ገዛኻ ኮፍ ኢልካ 24 ሰዓት ዋላ ተባዕልካ ሴርካ ኣለኻ እታ ፍርቂ ሰዓት ተንቀሳቐስካ ኣላ ብገለ ዝተሴራ ኣላ ማለት እዩ ምስ ገለ ዝተተናኺፍካ ኣለኻ ስለዚ እዚ ምስባር ሰንሰለት ናይ ለበዳ ኮሮና ቫይረስ ሓንቲ እንድሕር ተሰይራ ንሕማማት ክንቃላዕ ስለ ንኽእል ስጡም ዝኾነ ናይ መከላኸሊ ስትራቴጂ ክንጥቀም ካልእ መግቢ ብግቡእ ክበስል ክኽእል ኣለዎ መግቢ ብግቡእ ክበስል ኣለዎ ብፍላይ ከዓ እዚ ከም ስጋ ፀባ እንቋቑሖ ካልእ እዞም ፍረታት ንገዛ ርእሶም ምስ ቅራፎም ንበልዖም ፍረታት ኣለዉ ከም በዓል ሜለ እዚኣቶም ንገዛ ርእሶም ምሕፃብ ናይ ትግራማዊ ኣካላቶም ዝያዳ ከድልዩ ማለት እዩ ካልእ ብመንግስቲ ወይ ብሚኒስትር ጥዕና ዝወሃብ መምርሒታት ከዓ ብጥብቅኻ ምትግባር ምክትታልን እዚ ኣዝዩ ሓጋዚ እዩ ኣብ መወዳእታ ክብላ ዝደሊ ሰብ ሞያ ጥዕና ንገዛ ርእሶም ኣብ ቅድመ ግንባር ናይቲ ንጥፈታት እዮም ዘለዉ ስለዚ እዚኣቶም እውን እቲ ኣድማሳዊ ናይ መከላኸሊ ወይ ከዓ ናይ ጥንቃቐ ኣገባባት ክኽተሉ ከዓ ኣዝዩ ሓጋዚ እዩ ኣቶ ሃብተ ገብረ መስቀል ሓላፊ ሄልስ ፕሮሞሽን ሚኒስትሪ ጥዕና ዞባ ማእከል ስለ እቲ ብስቱድዮና መፂኻ ዝሃብካና ሰፊሕ ሞያዊ ምኽሪብ ስሜን ስም ተዓዘብትን ደግሜ የመስግነካ ይቐኒል ባርከ ዝኾንኩም ተዓዘብቲ ንሎሚ ከነካይዶ ፀናሕና መደብ ምኽራዊ ዘተ ኣብ ተዛዚሙሎ ስለምክታልኩም ነመስግን ብሮክነ